መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ኣብቲ ሓደ ዝበልክዎ፣ ኣብዚ እዋን እዚ ብዙሕ ቻሌንጅ ኣለና። ገንዘብናስ ኣበይ እንተገበርናዮ ይሓይሽ ዝብል ማለት እዩ። በብዓይነት ክራይሲስ ስለ ዘለና፣ ኢንፍሌሽን ድዩ፣ ባንክ ክራይሲስ ድዩ፣ ፖለቲካል ክራይሲስ ድዩ፣ ክላይመት ክራይሲስ ድዩ፣ እዚ ግን ከፍርሓና የብሉን። ብዝከኣል መጠን ጥራይ እንታይ እንታይ እንተገበርና ኢልና ክንቀራረብ ኣለና ማለት እዩ። እዚ ከዓ እንታይ እዩ? ሓደ ብቐሊሉ ክንገብሮ ንኽእል፣ ንኣብነት ታገስጌልድኮንቶ ዝበሃል ኣሎ። ኣብዚ እዋን እዚ ከምቲ ኩላትኩም ትሰምዕዎ ዘለኹም እቲ ወለድ እንዳበዝሐ እዩ ዝመፅእ ዘሎ። ኣብዚ ቀረባ ቅድሚ 2 ዓመት ከባቢ ብጣዕሚ ታሕቲ ነይሩ፣ ወይ 2017 ብጣዕሚ ታሕቲ ነይሩ። ገዛ ክትገዝእ እንድሕር ኮንካ ትሕቲ 1% ያ ፐርሰንት ዓቢ ክሬዲት ክትረክብ ትኽእል ነርካ፣ ከከም ናትካ ክሬዲት ወርሲነስ ማለት እዩ፣ ከከም ናትካ ገንዘብ ወይ እምነት ማለት እዩ። እሙን ሰብ እንድሕር ኮንካ፣ ፅቡቅ ስራሕ እንድሕር ኣለካ፣ ንኣብነት እኩል ደሞዝ እንድሕር ኣለካ፣ ቀዋሚ ስራሕ እንድሕር ኣለካ፣ ብቐሊሉ ከምኡ ክትረክብ ትኽእል ነርካ። ትሕቲ 1% የኽፍሉኻ ነይሮም፣ ያ ልዕሊ 100,000 ድዩ ወይ ዝያዳ ከማን 0.8። ኣብዚ እዋን እዚ ግን ብከምኡ ክትረኽቦ ይትኽእልን ኢኻ። ከምኡ ከዓኒ እቲ ኢንትረስት ሬት በዚሑ ኣሎ። ስለዚ ከምኡ ከዓ ኣብ ገሊኡ ብሰንኪኡ እቲ ዋጋ ናይቲ ገዛ ከማን ቁሩብ ጎዲሉ ኣሎ ኣብ ገሊኡ ከባቢ ማለት እዩ፣ ንኣብነት ኣብ ጀርመን። ሕጂ ግን ንሕና እዚ ስኒ ከም ዲስኣድቫንቴጅ ጥራይ ክንሪኦ የብልናን። ኣድቫንቴጅ ከማን ክኸውን ይኽእል እዩ። ከመይ እንድሕር ኢልኩም፣ 2017 ንኣብነት ታገስጌልድኮንቶ ክትከፍት ወላ ሓደ ትርጉም ኣይነበሮን። ብጣዕሚ ውሑድ እዩ ነይሩ እቲ ኢንትረስት ሬት፣ እቲ ወለድ ዝኸፍሉልካ ነቲ ገንዘብካ ማለት እዩ። ኣብዚ እዋን እዚ ግን እንዳበዝሐ እዩ ዝመፅእ ዘሎ። ኩሉ ግዜ በብዓይነቱ ኦፈርስ ኣሎ፣ በብዓይነቱ ኣብ ኢንተርኔት ክትረኽብዎ ትኽእሉ ኢኹም። ታገስጌልድኮንቶ ኢልኩም ብዝከኣል መጠን ኣብ ናይ ጀርመን ባንክ እንተኸፊትኩሞ የማኽረኩም ኣነ። ብርከ ዝኾነ ይኹን እንተሎ ትሕቲ መንግስቲ ጀርመን ሕጊ ስለ ዘለኹም ቀሊል እዩ። ገለ እንድሕር ኣሎስኒ ዝበለፀ ከምኡ እዩ ማለት እዩ። እንድሕር ባእሲ ኣሎ ድዩ ገለስኒ ኣብዚ ጠበቃ ክትሕዝ ትኽእል ኢኻ ማለት እዩ። ግን ብርከ ኣብ ኢንተርኔት በብዓይነቱ ባንክ ኢኻ ትረክብ፣ ገሊአን ካብ ወፃኢ እየን። ኣብ ወፃኢ ከዓ እዚ ጠበቃ ክትሕዝ ከማን ከቢድ እዩ። ብሓፂሩ ታገስጌልድኮንቶ ኢልኩም ትሪኡ፣ ኣብኡ ውሱን ገንዘብ ክተቐምጡ ትኽእሉ ኢኹም። ካብ ክንድዚ ንኔው ገንዘብ ወለድ ክንድዚ ክንህበካ ኢና፣ ሰለስተ ነጥቢ ገለ፣ ኣርባዕተ ነጥቢ ገለ፣ በብዓይነቱ ኦፈር እዩ ዘሎ። ኣብዚ ሕጂ ክብለኩም ኣይክእልን እየ። ወይ ድማ ፌስትጌልድኮንቶ፣ ፌስትጌልድኮንቶ ንውሱን ዓመታት ክትዓፅዎ ኣለካ፣ ክትትንክፎ ይፍቀደልካን እዩ። ታገስጌልድኮንቶ ግን እቲ ደስ ዝብለካ ክተቐምጦ ትኽእል ኢኻ፣ ግን ኣብ ዘድልየካ ከዓ ኣብ ድላይካ ግዜ ክተውፅኦ ትኽእል ኢኻ። ወለድ ግን ክወልደልካ ይኽእል እዩ። ስለዚ እዚ ከማኽረኩም ይደሊ ከም ሓበሬታ።